ኣብ ኢትዮጵያ ኣብ ክልል ትግራይ ኩናት ኣብ ዝተፈላለየ ቦታ ይቕጽል ከም ዘሎ ወኪል ዜና ሽወደን ካብ ሱዳን ሓቢሩ። ሰላም ክቡራት ተኸታተልቲ መደብ አልኮምፒስ ትግርኛ ከመልኩም ቀኒኹም ንሎሚ ዝተዳለወ ናይ ዜና መሰናዶና ቀንዲ ኣርእስታት ክሰምዑ ጸኒሕኩም ናብ ዝርዝር ዜናታት ክትወኩም የምሳኹም ዘለኹ መሓር ብርሃሜ ብሩህ ምክትታል መንግስቲ ሽወደን ለበዳ ኮሮናን ምምካት ለበዳ ዝውዕል ብመልክዕ ርእይቶ ዝሓለፈ ሰሙን ዘቕረቦ ግዚያዊ ሕጊ ግዚኡ ዘይሓለወ ወይ ከዓ ደንጊ ዝቐረበ ሕጊ ምዃኑ ካብ ፖለቲከኛታት ክሳብ ሕክምናዊ ሞያተኛታትን ዘቕርብዎ ዘለዉ ነቐፌታ ክፍለጥ ተኻኢሉ እቲ ንመንግስቲ ሽወደን ቅድሚ ሕጂ ብቕዋም ሃገር ዘይተዋህቦ ስልጣን ኣብዚ እዋን ለበዳ ንምጥቃም ዘኽእልዎ ዝተፈላለዩ ሕግታት ብባይቶ ሃገር ንምጽዳቕ ዘቕረቦ እማመ ኩሉ ነገር ምስኮነ ሕጂ ምቕራቡ ንብዙሓት ኣፍ ዘረምጠጠ ጉዳይ ኮይኑ ኣሎ ተባሂሉ ኣብ ሽወደን ብመሰረት ሃገራዊ ሕገ መንግስቲ ከም ምዕጻው ማእከላት ዕዳጋ መስመራት ባቡርን ካልኦትን ዝኣመሳሰሉ ድንጋገታት ክድንግግ ስልጣን ስለዘይብሉ ከምዚ ዘድሊ ኣጋጣሚ ኣብ ሃገር ክፍጠር እንከሎ ናብ ባይቶ ሽወደን ብግዚያውነት ስልጣን ክሓትት መንግስቲ ከም ዝግደድ ይፍለጥ። እቲ 40 መዓልቲ ቁፂሩ ዘሎ ውግእ አንጻር ክልል ትግራይ ዋላኳ መንግስቲ ኢትዮጵያ ኩናት ጠጠው ከም ዘበለን ተኣወጀ ብግብሪ ግን ኣብ ዝተፈላለዩ ቦታታት ትግራይ ኩናት ይካየድ ከም ዘሎ ኣብ ዶባት ትግራይ ሱዳን ኮይኑ ዝጽብጽብ ዘሎ ወኪል ዜና ሽወደን ሓቢሩ። መሰረት እቲ ወኪል ዜና ካብ ትግራይ ካብ ኩናት ሃዲሞም ንሱዳን ዝኣትዉ ዘለዉ ስደተኛታት ቁጽሮም ይውስኽ ከም ዘሎን ንዕኦም ብምዝርራብ ዝኣከቦ ሓበሬታ ኣብ ዘመሓላለፎ ሓበሬታ ከም ዝኾነ ክፍለጥ ተኻኢሉ። ወታደራት ፌደራልን ሚሊሻን ኢትዮጵያ ዝተፈላለዩ ሰብኣዊ ግህሰታት ኣብ ልዕሊ ሰላማውያን ሰባት ይፍጽሙ ከም ዘለዉ እውን ካብቶም ስደተኛታት ዝተረኽቡ ሓበሬታ ብምምርኳስ ኣብ ዝመሓላለፎ ጸብጻብ ኣመልኪቱ። ዛጊት ኣብ ትግራይ ኩሉ ዓይነት መራኸቢ ዕጹው ስለ ዘሎ ሓበሬታታት ንምርግጋጽ ኣዝዩ ኣሸጋሪ ምዃኑ እቲ ሓበሬታ የነጽር። ምዚ ብዝተኣሳሰር ዜና መራሕ መንግስቲ ሱዳን ንዞባውን ኩነታት ውግእ ትግራይ ብዝምልከት ምስ መራሒ ፌደራላዊ መንግስቲ ኢትዮጵያ ንምዝርራብ ብክልቲኦም መንግስታት ዝተኣወጀ ናይ 2 መዓልትታት ናይ ስራሕ ዑደት ክገብር ኢሉ ኣዲስ ኣበባ ምስ ኣተወ ድሕሪ 2 ሰዓታት ዑደቱ ብምቁራጽ ናብ ሃገሩ ብምምላሱ ዓብዪ ፖለቲካውን ዲፕሎማስያውን መዛረቢ ነጥቢ ኣብቲ ዞባ ኮይኑ ከም ዘሎ ይንገር። ብዘይካዚ እውን ልዕሊ 80 ኣህጉራውያን ትካላትን ማዕከናት ዜናን ዝሰርሑ ዝተፈላለዩ ጋዜጠኛታት ነቲ ኣብ መንጎ መንግስትን ክልል ትግራይን ዝግበር ዘሎ ኩናት ብፍላይ ከዓ ኣብ ክልል ትግራይ ዘሎ ሓቀኛ ኩነታት ንምጽብጻብ ካብ ዝተፈላለዩ ሃገራት ዝርከቡ ኤምባሲ ኢትዮጵያ ምእተው ቪዛ ናብ ኢትዮጵያ ሓቲቶም ከም ዝተኸልከሉ ዝተፈላለዩ ሓበሬታታት ኣመልኪቶም ኣለዉ። ሚኒስተር ጉዳያት ወጻእተኛታትን ውህደት ሃገረ ዴንማርክ ኣብ እታ ሃገር ንዝውለዱ ናይ ወጻኢ ሃገር መበቆል ዘለዎም ሰባት ኩነታት ድሕረ ባይቶኦም ኣብ መዝገብ ክትሓዝ ድሌት ከም ዘለዎ ኣፍሊጡ። እቲ ኣባል ሶሻል ዴሞክራት ዝኾነ ሚኒስተር ማቲያስ ተስፋዬ ኣብ ዝሃቦ መብርሂ ኣብ ዴንማርክ ወጻእተኛታት ምስ ደቂ ዓዲ ንምፍላይ ወጻእን ውሽጥን ዝብሉ መፀውዒ ኣብ ስራሕ ከም ዝጸንሐን እዚ ግን እኹል ስለ ዘይኮነ ብፍላይ ከዓ ኣብ እዋን ምስራሕ ገበን ካብ ማእከላይ ምብራቅ ሰሜን ኣፍሪካ ከምኡውን ካልኦት ክፍለ ዓለማት ብልክዕ ዝመጹሉ ቦታታት ናይቶም ወጻእተኛታት ተጠቒሱ ክዝረብ ኣገዳሲ ምዃኑ ኢሉ ከም ዝኣምን ኣብቲ ዝሃቦ መብርሂ ኣፍሊጡ። ከም ዝፍለጥ ኣብ ዴንማርክ ብኣልማማ ወጻእተኛታት ብምባል ዝወሃብ መግለጺ ንብዙሓት ናይ ወጻኢ መበቆል ዘለዎም ዴንማርካውያን ከም ዘሰክፎምን ዘሸቕርሮምን እቲ ሓበሬታ ኣነጺሩ። ፖሊስ ሽወደን ብዙሓት ትሕቲ ዕድመ ቆልዑ ብጉጅለ ገበን ወንጀል ንኽሰርሑ ይደፋፍኡ ወይ ከዓ ይኽተቡ ከም ዘለዉ ክብል ሓቢሩ። መሰረት እቲ ሓበሬታ ከምዚ ዓይነቱ ንጥፈታት ግዳያት ዝኾኑ ዘለዉ ቆልዑ ክሳብ 12 ዓመት ዝዕድሚኦም ስለ ዝርከብዎም እቲ ጉዳይ ዝያዳ ሻቐል ገይርዎ ከም ዘሎ እቲ ናይ ፖሊስ ሓበሬታ ኣመልኪቱ። ፖሊስ ብተወሳኺ ነዚ ከምዚ ዝኣመሰለ ሓደገኛ ምዕባለ ብኣግኡ ንምግታእ ወለድን ሕብረተሰብን ጻዕርታቶም ከዛይዱ ለበዋ ኣቕሪቡ ኣሎ። ክቡራት ተኸታተልቲ መደብና ዝስጋብ ሕጂ ክትከታተልዎ ዝጸናሕኩም ናይ ሎሚ ዜናታት እዩ። ናብ ሓፀርቲ ዜና ቅድሚ ምስጋረይ እዚ ናይ ንግዳዊ መዋዓውዒ መሰጋገሪ ብምግባር ናብ ተዳልዮም ዘለዉ ሓፀርቲ ዜናታት ከሰጋግረኩም
ኣይተርሕቑ ምሳና ጽልሑ زحقوس بسرات كاب نيانا حبشا ستور ባህላዊ ናፍቆትኩም ንምምላእ ዘፈልፈል ምዝብል እንጀራ ባህላዊ መግብታት ሽሮን በርበረን ቆሎን ጥሕንን ከምኡውን ውዱእ ጣፍን መሸላን ኣዳሊና ኣለና መዓስ ዝጥራይ ዝተፈላለዩ መጻወቲ ቆልዑ ምስ ባህላዊ ክዳን ከም ዕባያ ሕጃብን ካልኦት ባህላዊ ክዳውንትን ተዳሊልኩም ከም ዘሎ ነበስር ኣድራሻና ፊትያ ቬገን 9 ምዃኑ እንዳገለጽና بدحن مصو كارتوم حبرات منقسات أمريكا اللعلي عسر عامتات بلعلي السودان أمبيراتو زصنحت إقدا بمخنيات قبر شبرا خمزل على الطوق أب واشنطن زترخبه نايلومي نقوه زينا فليتو برلين منقس جرمن بمخنيات فيروس كورونا نتمل بعن مقصصار أبابيات تمرتن دكاناتن زركبوهم زتفلالي سقومتات ناي معصاو أبتا هاجر كقبر كم زخنه منقس تهاجر حبيرو الله كتابت قدم معدالو أب جرمن تي لبدا بزل على نهري يلابع كم زلو سبب سلطان تعنا تهاجر حبيرهم ألو تهران أب إيران تحسيبو زنبرة عالم لخاوي كونفرنس بسنك بتهاجر نموت تفريدو زنبرة إيران وغازيت أنيا نايموت فرد تفتس أم بمقبرة زتل عليه تقاومو أنديت أنك نايتين معراباويان كساتفو تحسيبو زنبرة كونفرنس مقراص مخانو اتي كاب تهران زترخ وحبريت عملكيتو إيران أبتهاجر بزتفلاليو بوليتيكاو تقاومو تاتساتيفوم زبولتهم غازيتانياتاتن كالوت مهوراتن نموتن ويكا بنوح ناي مأسرة جيزة تقصع هاجر كم زخنت يهفلت واشنطن دحر هاجراو مرجع أمريكا من تعوت بزبل كصاحب زصنح بريزيدنتاو مرجع ناي موداتا وسانه نموسانه هاجراو شماغله مرجع ناي زتعوت دمصي ناي موداتا وسانه خهب ناي دمص سنه سرعت كايد مخانو تفليت الله اب امريكا دحر نفس وكف هاجراون بريزيدنتاون مرجع الكترال بورد ويكا كولج زباهيلو زصواع فولي ناي مرجع كوميشن نتي زتعوته زلعلى قصري ويكا دمصي بوقعي دحري مواجو اتهاجر بمنت برح زبل حتو ناي موداتا وسانه زوسنلو مخانو مزاغبت تاريخ مرجع تهاجر يملكتو ذا خبركم تخاتلتي مدبنا زي سقاب حجو تكاتلو صنعكم حفشاوي ناي لومي 14 تحساس 2020 ناي زينا مسنادونا زبلنا يميم نيروم سلام كتتالكم اندامسغنكو اب زمص زلو عربي بتمساسال ناي زينا مسنادو سقاب نراخب بسم كلهم مسارحتنا اب استوديو زلو ابالاتنا ناي زينا فنو زسنادو كلهم بشمم اندامسغنكو نمكتتالكم نعاخاتكم اندامسغنكو زمص زلو عربي بتمساسال سقاب نراخب سلام دحنقني